ኢትዮጵያ ናብ መንግስቲ ሕቡራት መንግስታት አሜሪካ ብዝለኣኾቶ ደብዳቤ ኤርትራ ሕወሓትን ገለ ዕጡቃት ጉጅለታትን ኣብቲ ማይ ዝሃርመሎ ናይ ክራማት ግዜ ከጥቅዑኒ ይዳለዉ ኣለዉ በመባል ክሲ ኣቕሪባ ኢትዮጵያ ንኤርትራን ሕወሓትን ከምኡ ድማ ምስኦም ይዳናገጹ እዮም ዝበለቶም ዕጡቃት ጉጅለታት ኣብ ልዕለይ ኣብ ዝመጽእ ማይ ዝሃርመሎ ወቕቲ ከቢድ መጥቃዕቲ ክፍጽሙ ይዳለዉ ኣለዉ ዝበለቶ ደብዳቤ ናብ ሚኒስትር ወጻኢ ጉዳያት አሜሪካ ወይ ጸሓፊ ጉዳያት ወጻኢ አሜሪካ ዝኾነ ማርኮ ሩቢዮ በመንገድ ሚኒስትር ወጻኢ ጉዳያታ ጊደወን ዲሚጥሮስ ጌራያ ሰዲዳቶ ዘላ ሚኒስትር ወጻኢ ጉዳያት ኢትዮጵያ ጊደወን ዲሚጥሮስ ኣብቲ ናብ ሚኒስትር ወጻኢ ጉዳያት አሜሪካ ማርኮ ሩቢዮ ሰዲድዎ ዘሎ ደብዳቤ ንኤርትራ ተደጋጋሚ ምትኹታኽ ትፍጽም ኣላ ኢሉ ክኸስስ እንከሎ መሬት ኤርትራ ሒዛ ኣላ ክብልውን ክሲ ኣቕሪቡላ ብጀካ ዝውን ሚኒስትር ወጻኢ ጉዳያት ኢትዮጵያ ጊደወን ዲሚጥሮስ ኣብቲ ደብዳቤኡ ኤርትራ ንገለ ተቃወምቲ ዕጡቃት ጉጅለታት ትደግፍ ኣላ በመባል እዚ ድማ ርኡይ ጥሕሰት አህጉራዊ ሕግታት ይክብል ገሊጹ አቀዲማውን ኢትዮጵያ በዛዕባ ኤርትራ በዝምልከት ናብ ዋና ጸሓፊ ውድብ ሕቡራት ሃገራት አንቶኒዮ ጉተሬዝን ካልኦት መራሕቲ ሃገራትን ደብዳቤ ሰዲዳ መንባራ ኤርትራ አውጽያቶ ኣብ ዝነበረት መግለጺ ተሓቢሩ ዝነበረ ኮይኑ ኤርትራ ድማ ኣብ ትሽዑ ሂባቶ ዝነበረት ግብረ መልሲ ኢትዮጵያ ኩናት ንምውላዕ መመኽነይታ ትደላ ኣላ ክትብልያ ኤርትራ ከሲሳ ነይራ ሚኒስትር ዜና ኤርትራ በሐሙስ አውጽይዋ ኣብ ዝነበረ መግለጺ ኢትዮጵያ ኩናት ንምውላዕን ርትዓውን ምምሳሉን ሰበብ ሃሰው ትብላላ ክብልን ከሎ እዚ ሕጂ ዘሎ ወጥሪ ኸኣ ስርዓት ኢትዮጵያ ልዕላዊ መሬትን ባሕራዊ ግዝኣትን ጎረቤት ሃገሩን ንምግባጥ ካብ ዘለዎ ዘይሕጋውን እውጅን ጥሙሕ ዝመንጨወይ ክብል መልሲ ሂባቱል ነይራ ሕጂ ድማ ኢትዮጵያ በመንገድ ሚኒስትር ወጻኢ ጉዳያት ገይራ ናብ ሕቡራት መንግስታት አሜሪካ ኤርትራ ተተኻትኾና ኣላ ኤርትራ መሬተይ ጎቢጣ ዝብል ክስታት ዝሓዘ ደብዳቤ ሰዲዳ ያትርከብ መሰረት ማዕከና ዜና ኢትዮጵያ ወጽኢ ኣብ ዘሎ ሓበሬታ ድማ ሚኒስትር ወጻኢ ጉዳያት ኢትዮጵያ ጊደወን ዲሚጥሮስ ኣብቲ ደብዳቤ በጀካን ኤርትራ ተተኻትኾና ኣላ ዝብል እቲ ተግባራት ግልጽ ምጥሓስ አህጉራዊ ሕጊ ድሕሪ መባል ኣብ ቀርኒ አፍሪቃ ንዘሎ ኩነታት ሰላምን ጸጥታን መሊሱ ዘጋድድ ይክብል አጠንቂቆ ኣብቲ ደብዳቤ ቀጺሎ ጊደወን ዲሚጥሮስ ኢትዮጵያ ድሕርቲ ኣብ 2018 ዝተኻየደ ታሪኻዊ ሓበራዊ ኣዋጅ ሰላምን ምሕዝነትን ዝምድናኣ ናብ ንቡር ንምምላስ ዝገበረቶ ጻዕርታት ከጠቅስ እንከሎ ከም ውጽኢት ናይ ተጻዕርታት ከኣ ኣብ መንጎ ክልቲአን ሃገራት በረራታት ንግድን ቴሌኮሙኒኬሽን ናብ ንቡር ተመሊሱ ከም ዝነበረ ኢትዮጵያ ብሕውነታዊ ምትእስሳርን ሓበራዊ ብልጽግናን ተደሪኻ ተበገሶ ከም ዝወሰደት ኣብ መንጎ እናወሰኸ ዝኸይድ ዘሎ ወጥሪ እውን እንተኾነ ሰላማዊ ዘተ ንምክያድ ተወፋይነት ሒዛ ከም ጸንሐት ድሕሪ ምግላጽ ኤርትራ ነቲ ኣብ ክልል ትግራይ ኣብ 2022 ብዝተፈረመ ስምምዕ ፕሪቶሪያ ዝተዛዘመ ኣርሜዮናዊ ኩናት ንድሕሪት ንምምላስ ተሰርሕ ኣላ ክብል ይኸሲሱ ብጀካ ዝውን ጊደወን ዲሚጥሮስ ኤርትራ በኩናት ንኢትዮጵያ ንምድኻም ናይ ተጸባኢ መርገጺ ሒዛ ኣላ ኢሉ ክኸስስ እንከሎ መንግስቲ ኤርትራ ኸኣ መንጎ ክልቲአን ሃገራት ዝነበረ ቀጥታዊ በረራ ጠጠው ክብል ምግባር ንብረት መንገዲ ኣየር ኢትዮጵያ ምህጋር ከምኡ ድማ ምዕጻው ናይ ቴሌፎን መስመር ዝርከቦ ስጉምታት ምውሳዱ ከምኡውን ዝተፈላለዩ አንጻር ኢትዮጵያ ዝዓጠቑ ጉጅለታት ምድጋፉ ዘለዎ መርገጺ ዘነጽር ኢሉ እቲ ሚኒስትር ወጻኢ ጉዳያት ኣብ ደብዳቤኡ ቀጺሉ ወላውን ከምዚ ዓይነት በደላት ኣብ ዘጋጥመሉ ዘሎ እዋን መንግስቲ ኢትዮጵያ ዝለዓለ ነፍሰ ምክታእዩ ገይሩ ዘሎ ማሕበረሰብ ዓለም ኤርትራ ልዕላውነት ኢትዮጵያ ከተኸብርን ንዓንቀፍቲ እትገብሮ ዘላ ዘይሕጋዊ ደገፍ ደው ክብልን ክጽዋዕ ኣለዎ ድሕሪ ምባል ንኣሜሪካ ድማ ኣብ ልዕሊ መንግስቲ ኤርትራ ልዕላውነትን ግዝኣታዊ ሓድነትን ኢትዮጵያ ንኽኽብር ጸቕጢ ክትገብር ከምኡ ድማ ሰራዊታ ካብ መሬት ኢትዮጵያ ከተውፅእን ንዓንቀፍቲ ኣካላት ዝኾኑ ዕጡቃት ጉጅለታት ደገፋ ከተቋርጽ ጸቕጢ ክትገብረላዩ ተማሕጺኑ ዘሎ ኣብ መወዳእታ ጽሑፍ ናይቲ ደብዳቤኡ ድማ እዚ ሚኒስትር ወጻኢ ጉዳያት ኢትዮጵያ ኣብ ትሕቲ ዓለም ለኻዊ ሕጊ ልዕላውነታ ንምክልኻል ኩሉ ዘለዎ ዓቕምታት ኣብ ጥቕሚ ከተውዕል መሰል ኣለዋ ክብል እንከሎ ንዘሎ ወጥሪ ግን ብቐዳምነት ብሰላምን ክልቲኡ ወገን ብዘርብሕ መንገድታት በዘተ ክፍታሕ ከም ዝደልዩ ሓቢሩ ዝርከብ እዚ ሕጂ ኢትዮጵያ ኣብ ልዕሊ ኤርትራ ዝተፈላለየ ክስታት ብምቕራብ ናብ አሜሪካ ሰዲዳቶ ዘላ ደብዳቤ ነቲ ናብ ዋና ጸሓፊ ውድብ ሕቡራት ሃገራት ከምኡ ድማ ካልኦት ናይ ዲፕሎማሲ ኣካላት ዝሰደደቶ ደብዳቤ ዝመሳሰል ኮይኑ ኤርትራ ድማ ግብረ መልሲ ሂባትልያ ኤርትራ ኣብቲ ግብረ መልሳ ነቲ ሚኒስትር ወጻኢ ጉዳያት ኢትዮጵያ ኤርትራ ትትኽትኾና ኣላ ኤርትራ ልዕላውነትናን ግዝኣታዊ ሓድነትናን ትጥሕስ ኣላ ዝበሎ ካብ ሓቂ ዝረሓቐን ጠቐነን ኢላ ግብረ መልሲ ክትህበሉን ከላ ነቲ ደብዳቤ ኸኣ ኤርትራ ኩናት ንምውላዕ መመኽነይታ ትደልየሉ ዘላ በመባልያ ግብረ መልሲ ሂባትሎ ኣብ ግብረ መልሳ ኢትዮጵያ ኩናት ንምውላዕ
ክሳዕ ረትዓውን ምምሳሉንያ ሰበብ ሃሰው ትብል ዘላ ክትብልን ከላ እቲ ተኽታኹ ተግባራት ናይ ኢትዮጵያ ከዓ ንሉዓላውነትን ግዛእታዊ ሓድነትን ኤርትራ ከምኡውን ንዞባዊ ሰላምን ርግኣትን ከቢድ ናይ ሓደጋ ደወሊ ብምባል መጠንቀቕታ ኣቕሪባ ነይራ። ከም ዝፍለጥ ኣብዚ እዋን ኣብ መንጎ ኤርትራን ኢትዮጵያን ከቢድ ወጥሪ ተፈጢሩ ዘሎ ኮይኑ ብዙሓት ወገናት ድማ እዚ ዘሎ ወጥሪ ናብ ኩናት ከየምርሕ እዩ ስግኣት ዘለዎም። መራሒ ኢትዮጵያ ኣብይ ኣሕመድ ድማ ትማሊ ምስ ባይቶ ሃገሩ ገይሩ ኣብ ዝነበረ ርክብ ነቲ ኤርትራ ተኽታኹ እትብሎ ጉዳይ ኣፍ ደገ ባሕሪ ኣልዒሉ ዝነበረ ኮይኑ ኢትዮጵያ ኣፍ ደገ ባሕሪ እንተዘይረኺባ ሃገር ክትከውን ኣይትኽእልን እያ ዝብል መርገፂኡ ደጊሙ ዘነፀረሉ ዝመስል መግለፂ ይህቡ ነይሩ። ብኤርትራ ወገን ውግእ ከም ዝውላዕ ዓይነት ወረታት ይቃሊሖም ዝተኸብረ ቤት ምኽሪ ኣረጋጊፀ ክነግረኩም ዝደልግን ብኣና ወገን ሓንቲ ጢት ኣይትትኮስን እያ ክብል እውን ተሰሚዑ እዩ። ብተወሳኺ ኣብይ ኣሕመድ ንኣብነት ኤርትራ ልዑላዊት ሃገር እያ ብግዲ ኣካል ኢትዮጵያ ክትከውን ኣይንደልን ኢና፣ ልዑላዊት ሃገር ክትከውን መሰላዩ ጅቡቲ ልዑላዊት ሃገር እያ ክኽበር ኣለዎ፣ ሶማል ልዑላዊት ሃገር እያ ክኽበር ኣለዎ፣ ኣብዚ ሕቶ የብልናን። ኢትዮጵያ እውን ልዑላዊት ሃገር እያ ኣፍ ደገ ባሕሪ እንተዘይረኺባ ግን ሃገር ክትከውን ኣይትኽእልን እያ፣ እዚ እውን ብኣቶም ወገን ክኽበር ኣለዎ ክብል እዩ ኣጠንቂቑ ነይሩ። እዚ ጉዳይ ባሕሪ እዩ ከዓ ምስ ኤርትራ ንኢትዮጵያ ኣብ ምትፍናን የእትይዋ ዘሎ። ኢትዮጵያ ምስ ጎረባብቲ ሃገራት ዘለዋ ዶባት ብንጹር ዘይተሓንፀፀ ምዃኑ እውን ጠንቂ ምሰሓብ ክኸውን ከም ዝኽእል እቲ ቀዳማይ ሚኒስተር ተዛሪቡ እዩ። እንተኾነ ግን ብፍላይ ምስ ኤርትራ ዘለዎ ዶባት በቲ ብመሰረት ስምምዕ ኣልጀርስ ዝተመስረተ ኮሚሽን ዶብ ዝተዋሃበ ውሳነ ኣብ ወረቐት ከም ዝተነፀረን ከም ዝተሓንፀፀን ይፍለጥ። ይኹን እምበር ኣብዚ ሕጂ ኢትዮጵያ ናብ ኣሜሪካ ሰዲዳቶ ዘላ ደብዳቤ ኤርትራ ልዑላውነተይ ጥሒሳ ኣላ ዝብል ክሲ እዩ ዝርከቦ። እዚ ኢትዮጵያ ኣቕሪባቶ ዘላ ክስ ግን ምስቲ ቅድሚ ሕጂ ገለ ሰብ መዚ ኢትዮጵያ ኣቕሪቦሞ ዝነበሩ ሓይልታት ኤርትራ ኣብቲ ብውዕል ኣልጀርስ ዝተወሰነ ቦትኦም እዮም ዘለዉ መጽናዕቲ እውን ኣየድልዮን እዮም ክብሉ ኣብ ግዜ ሰላም ተዛሪቦሞ ዝነበሩ ዝጋራጮ ምዃኑ ይፍለጥ። ብጀካዚ እውን እቲ ቅድሚ ሕጂ ናብ ትግራይ ኣይንትኩስን ድሕሪ ምባል ኩናት ኣበጊሱ ዝነበረ ኣብይ ኣሕመድ ሕጂ እውን ናብ ኤርትራ ኣይንትኩስን ኣብ ዝብለሉ ዘሎ እዋን ገለ ላዕለዎት ሰበስልጣኑ ግን ጉዳይ ባሕሪ ብሰላም እንተዘይኮይነ ድማ ብሓይሊ ክፍታሕ እዩ ክብሉ መግለፂታት ክህቡ ተሰሚዖም እዮም። ኣዛዚ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ብወገኑ ኣብ ዝሓለፈ ወርሒ መንጎ ኤርትራን ኢትዮጵያን እቲ ወጥሪ እናገደደ ከም ዘሎ ብዘርኢ መልክዕ ብወገን ኤርትራ ኣፍ ደገ ባሕሪ ሒዘ ንዓኹም ከም ድሌተይ ከገብረኩም እየ ዝብል ኣተሓሳስባ ኣሎ ክብል እንከሎ ንባሕሪ ከም ወሳነ ኣፅዋር ሒዝካ ነዚ ኩሉ ህዝቢ ኢትዮጵያ ከም ድሌትካ ክትገብሮ ምፍታን ግን ቁኑዕ ኣይኮነን ዝብል ነገር ምስ መፀ ሕጂ ኩራ መፂሎ ፈንጠርጠር ኣሎ ክብል ተዛሪቡ ነይሩ እዩ። እዚ ኣዛዚ ሰራዊት ናይ ኢትዮጵያ ኣብቲ ዘረብኡ ንኤርትራ ብሓባር ንስራሕ ኢና ኢልናያ፣ ባሕሪ ንኹልና ይኹን ኢና ኢልናያ። ብዘይተለምደ መንገዲ ዝምድና ኤርትራን ኢትዮጵያን ንምምሕያሽ መንግስትና ነዊሕ ርሕቀት ተጓዒዙ። ኣዝያ ፀጋሚ ዝነበረ ናይ ኤርትራ እዩ። ምስ ኤርትራ ንምስራሕ ሰፊሕ ዕዮ ምስተዓመመ ጽቡቕ ዝመስል ነገር ድሕሪ ምምጽኡ እዩ። ንድሕሪት ተመሊሱ ዘሎ ድሕሪ ምባል ሓይሊ ባሕሪ ዝመስረትና ናብ ቀይሕ ባሕሪ ንምእታው እዩ። በየናይ ኣገባቢና ንኣቱ ድሕሪ ሕጂ ዝርአ ክኸውን ክብል ተዛሪቡ ነይሩ እዩ። ከም ዝፍለጥ ኢትዮጵያ ብዙሕ ገንዘብ ብምውፃእ ኣብ ኣዲስ ኣበባ ቀንዲ ቤት ጽሕፈት ሓይሊ ባሕሪ ተሃንጽ ከም ዘላ ይፍለጥ። ኣብ ከምዚ ኩነታት ይኸ ሕጂ ኢትዮጵያ ንኤርትራ ዝኸስስን ኣብ ልዕሊ ኤርትራ ጸቕጢ ክግበር ዝሓትትን ደብዳቤ ናብ ሕቡራት መንግስታት ኣሜሪካ ልኢኻ ዘላ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።